كبدكم ينفحكم ديو دحر مقب مبلعكم زي ترى بخام يسمعكم ديو وي منالبات قروتهم بزي مغنية يحخكم ويشفتا يوصكم ديو مبزحتينا نتنقر كم ناي معالتها وطرت وكما حما مقبليعه إلنا إنا نحالفو انت هنا قل اتمالسي أبتم معالتها ونبلعو باني باستا ويد ما قالي خالي مقبي تحابيو انت زهلخة لومي بزعوا حدا ببزحات زي فلت قل مليونات سبات يصالو ዝተሰወረ ጸላኢ ክንዕልል ኢና እዚ ድማ ዘይ ምጽዋር ጉልተን እዩ ሰላምን ጥዕናን ኣብ ዘለኹምዎ ክቡራት ተኸታተልትና ኣብዛ ናይ ሎሚ መደብና ጉልተን እንታይ ምዃኑ ምስ ዝተኣሳሰረ ሰለስተ ዓበይቲ ጸገማት ጥዕና ማለት ሕማም ሲሊያክ ዲዚዝ ኣለርጂ ስርናይ ዊቲ ኣለርጂ ከምኡ እውን እቲ ቀንዲ ኣርእስትና ዝኾነ ዘይ ምጽዋር ጉልተን ብዘይ ሕማም ሲሊያክ ነን ሲሊያክ ጉልተን ሴንሲቲቪቲ እንታይ ፍልልይ ከም ዘለዎ ብዕምቆት ክንርኢ ኢና ምልክታቱ ካብ ሕበት ከብዲ ክሳብ ጭንቀትን ጸገም ኣእምሮን ከመይ ከም ዝርጋሕ ብኸመይ ብልክዕ ከም እንፈልጦ ከምኡ እውን ህይወትና ብኸመይ ናብ ጥዕና ዝመልኦ መንገዲ ክንምልሶ ከም እንኽእልን ብተግባር ዝተሰነየ መፍትሕታት ከካፍለኩም እየ ምሳየ ጽንሑ ምናልባት ነቲ ንዓመታት ዘጨነቐኩም ሕቶ መልሲ ትረኽብሉ ትኾኑ እምበር መጀመርታ መሰረታዊ ሕቶ ንጀምር ጉልተን እንታይ እዩ ጉልተን ኣብ ገለ ዓይነት እኽልታት ብፍላይ ድማ ኣብ ስርናይ ስገም ሪዕን ዝርከብ ናይ ፕሮቲን ዓይነት እዩ እዚ ፕሮቲን እዚ ነትሊት መለጠጥ እንትሉስን ክኸውን ዝሕግዝ ኣገዳሲ ባህሪ ኣለዎ በዚ ምኽንያት እዩ ባኒ ክትስንጥቕዎ ዘይበታተን ፒዛ ድማ ክትስሕብዎ ዝስሓብ ስለዚ ኣብ መብዛሕትኡ እቲ ዝፍቶ ኢልና እንፅውዖ ምግቢ ይርከብ ማለት እዩ ካብ ባኒ ፓስታ ኩኪስ ኬክ ጀሚርካ ክሳብ ቢራ ገለ ዓይነት ሶሲ ከምኡ እውን ሹርባታት እዩ እቲ ጸገም ጅምረሉ ግን ኣካላትና ነዚ ፕሮቲን እዚ ከም ጓና ወይ ከም ጸላኢ ክሪኦ ምስ ጀመረ እዩ ብዙሕ ሰብ ጉልተን ኣለርጂ ብዝብል ቃል እኳ እንተተጠቐመሉ እቲ ሓቂ ግን ብጉልተን ዝመፁ ሰለስተ ዓበይቲ ዝተፈላለዩ ጸገማት ኣለዉ ነዚኦም ምክንያት ኣዝዩ ኣገዳሲ እዩ እቲ ናይ መጀመርታ ሕማም ሲሊያክ ዲዚዝ እዚ ዝኸፍአን ከቢድን እዩ ሕማም ሲሊያክ ኣለርጂ ኣይኮነን እንታይ ደኣ ናይ ኣውቶ ኢሚኒ ሕማም እዩ እዚ ማለት ሓደ ሰብ ጉልተን ምስ ወሰደ ናይ ምክልኻል ስርዓት ነቲ ፕሮቲን ጥራሕ ዘይኮነስ ነቲ ናይ ገዛ ርእሱ ንኣሽቱ መዓናጡ እውን ከጥቅዖ ይጅምር እዚ መጥቃዕቲ እዚ ነቶም ኣብ ውሽጢ ንኣሽቱ መዓንጣ ዝርከቡ መምጠጥቲ ምግቢ ዝኾኑ ቪላይ ዝበሃል ረቂቕ ኣካል ይጎድኦም እዚ ድማ ኣካላትና ካብቲ ንበልዖ ምግቢ ኣገዳሲ ንጥረ ነገር ንኸይምጠጥ ይገብሮ እዚ ሕማም እዚ ብደም ምርመራን ባዮፕሲን ወይ ድማ ካብ መዓንጣ ቁራጽ ስጋ ወሲድ ምምርማር ይዝረጋገጽ ካልኣይ ኣለርጂ ስርናይ ዊት ኣለርጂ እዚ ከም ኦቾሎኒ ኣለርጂ ዝኣመሰሉ ክላሲካዊ ኣለርጂ እዩ እዚ ማለት ኣካላትና ንፕሮቲን ስርናይ ጉልተንን ካልኦት ከም ሓደገኛ ነገር ብምውሳድ ኢሚኖግሎቢን ኢ ዝበሃል አንቲባዮቲክ የፍሪ ምልክታቱ መብዛሕትኡ ግዜ ቅልጡፍ እዩ ዝመጽእ ንኣብነት ሽፍታ ቆርበት ምሕኻኽ ሕበት ኣፍን መልሓስን ከምኡ እውን ጸገም ምትንፋስ የጠቓልል እዚ ብናይ ቆርበት ወይ ድማ ደም ምርመራ ክፍለጥ ይከኣል ሳልሳይ ዘይ ምጽዋር ጉልተን ብዘይ ሕማም ሲሊያክ ነን ሲሊያክ ጉልተን ሴንሲቲቪቲ እዚ እቲ ዝበዝሐ ሰብ ዘይ ምጽዋር ጉልተን ኢሉ ዝጽውዖ እዩ እዞም ሰባት እዚኦም ሕማም ሲሊያክ የብሎምን ኣለርጂ ስርናይ እውን የብሎምን እንተኾነ ግን ጉልተን ዝሓዘ ምግቢ ምስ በልዑ ከም ናይ ሲሊያክ ዝኣመሰሉ ምልክታት የርእዩ እቲ ጸገም ንኤስጂኤስ ዝኸውን ፍሉይ ናይ ደም ምርመራ ወይ ካልእ ምርመራ የለን ምርመርኡ ብምውጋድ እዩ ዝግበር ማለት ሓኪም መጀመርታ ሲሊያክ ኣለርጂ ናይ ስርናይን ከም ዘይብልካ ምስ ኣረጋገጸ ንግዜኡ ጉልተን ካብ ኣመጋግባኻ ክተውፅኦ ይነግረካ ምልክታቱ እንተጠፊኡ እዚ ማለት ኤስጂኤ ኣለካ እዩ ማለት እዩ ሕጂ ናብቲ ቀንዲ ነጥቢ ንእቶ እዞም ምልክታት ብኸመይ እዮም ዝመጹ ቀዳማይ ምልክት ምሕቃቕ ምግቢ ዳይጀስት ሲምፕተምስ ሕበትን ጋዝን ጉልተን ኣብ ንእሽተን መዓንጣ ናይ መብራህቲ ኢንፍላሜሽን ስለ ዘስዕብ ባክቴርያታት ብቐሊሉ ይራብሑ እዚ ድማ ጋዝን ሕበጥን የኸትል ተቕማጥን ሕማም ከብድን መዓንጣ ስለ ዝተጎድአ ማይ ብግቡእ ክመጥጥ ኣይኽእልን ቃጸሎ ከብዲ ምግቢ ብግቡእ ስለ ዘይመሓላለፍ ጸቕጢ ኣብ ከብዲ ይፈጥር ካልኣይ ምልክት ካብ ምሕቃቕ ምግቢ ወጻኢ ዝኾነ ምልክታት ነን ዳይጀስቲቭ ሲምፕተምስ ናይ ኣእምሮ ምድንጋር ብሬን ፎግ ኣእምሮና ክሰርሕ ኣይኽእልን ዝብል ስምዒት እዚ ምስ ጉልተን ዘስዕቦ መብራህቲ ዝተኣሰረ እዩ ራስኒ ርእሲ ሄዴክ ማግሪንስ መጽናዕታት ከም ዘረእይዎ ብዙሓት ሰባት ጉልተን ምስ ኣቋረጹ ራስኒ ርእሶም ከም ዝጎደለ ይሕብሩ ድኻምን ሕማም መልጎውን ኣካላትና ንጥረ ነገራት ስለ ዘይረክብ ኩሉ ግዜ ኣብ መብራት ስለ ዘሎ ድኻም ስምዒት ባህርያዊ እዩ ጸገማት ቆርበት ከም ድርማቲትስ ሃይፐርተርሞስ ዝበሃል ፍሉይ ናይ ሕማም ቆርበት ኤክዜማ ሮዛሲያ
ዝኣመሰሉ ፀገማት ምስ ጉልተን ምትእስሳር ኣለዎም። ጭንቀትን ናይ ስምዒት ምዝንባል መዓንጣናን ካልኣይ ኣእምሮ ተባሂሉ ይፅዋዕ። ኣብ መዓንጣና ዝፍጠር ፀገም ብቐጥታ ኣብ ስምዒታትና ፅልዋ ኣለዎ። ውሕደት ደም ወይ ድማ ኣኒምያ ብፍላይ ብሰንኪ ሕማም ሲልያክ ኣካልና ሓፂን ወይ ድማ ኣይረን ክመጥጥ ስለ ዘይኽእል ዋሕዲ ደም የጋጥም። እምበኣር እዚ ኩሉ ምልክታት እንተደኣ ኣሊናዮ እንታይ ክንገብር ኣለና? እቲ ዝዓበየ ስሕተት ሰባት ዝገብርዎ ንሓኪም ከየማኽሩ ባዕሎም ጉልተን ምውጋድ እዩ። ቀዳማይ ምምኻር ምስ ሓኪም። ቅድሚ ዝኾነ ነገር ምግባርኻ ምስ ሓኪም ተዘራረብ። ንሱ ወይ ንሳ እዮም ናብ ቁኑዕ ምርመራ ዘምርሑኻ። መጠንቀቕታ ንምርመራ ሲልያክ ቅድሚ ምኻድኻ ጉልተን ኣይተወግዶ፣ ምክንያቱ እቲ ምርመራ ጌጋ ውፅኢት ከየርኢ። ካልኣይ ናይ ህይወት ብዘይ ጉልተን ጉልተን ፍሪ ላይፍ ስታይል። ሓኪምኻ ጉልተን ክተውፅእ እንተመኺርካ እዚ ማለት ህይወትኻ ተወዲኡ ማለት ኣይኮነን። እንታይ ደኣ ሓድሽ ናይ ጥዕና ምዕራፍ ትጅምር ኣለኻ ማለት እዩ። ጉልተን ዘለዎም ምግብታት ስርናይ፣ ባኒ፣ ፓስታ፣ ኩኪስ፣ ስገም ድማ ቢራ፣ ገለ ዓይነት ሾርባታት ርኤ። ዝተሰወረ ጉልተን ወይ ድማ ሂድን ጉልተን እቲ ሓቀኛ ብድሆ ኣብዚ እዩ ዘሎ። ኣብ ብዙሕ ነገራት ጉልተን ከም መቐመምን መጥዐምን ተባሂሉ ይኣቱ። ንኣብነት ኣብ ሶያ ሶሲ፣ ኣብ ገለ ዓይነት ሚልክሼክ፣ ድሬሲንግ ሳላጣ፣ ከምኡ እውን ኣብ ገለ መድሃኒታት። ብተፈጥሮ ጉልተን ዘይብሎም ምግብታት። ሕጂ ናብቲ ጽቡቕ ዜና ንምጻእ። እንታይ ክንበልዕ ንኽእል? ፍራምረ፣ ኣሕምልቲ፣ ስጋ፣ ዓሳ፣ ሩዝ፣ በቆሎ፣ ባሎንጓ፣ ድንች ወዘተ። ክሮስ ኮንታሚኔሽን ምትሕውዋስ ንሰባት ሲልያክ እዚ ኣዝዩ ኣገዳሲ እዩ። ሓደ ናይ ባኒ መቁረፂ ንጉልተን ዘለውን ዘይብሉን ባኒ ምጥቃም። ሓደ ዓይነት ዘይቲ ንምጥባስ ምጥቀም ነቲ ፀገም ከም ሓድሽ ክጅምሮ ይኽእል እዩ። ኣብ ገዛ ፍሉይ መሳርሒ ምጥቃም። ኣብ ቤት ምግቢ ድማ ምሕታት ኣገዳሲ እዩ። ብዛዕባ ጉልተን ብዙሕ ዝዝረብ ሓቅን ሓሶትን ኣሎ። ገለ ካብኡ ንርአ። እቲ ናይ መጀመርታ ጌጋ ምርዳእ። ህይወት ብዘይ ጉልተን ንኩሉ ሰብ ዝሓሸ እዩ። እቲ ሓቂ እዚ ኣይኮነን። ፀገም ጉልተን ንዘይብሉ ሰብ ሙሉእ እኽሊ ፖሊግሪስን ከም ፋይበርን ቫይታሚን ቢን ዝኣመሰሉ ኣገደስቲ ነገራት ይህቡኻ። ገለ ካብ ጉልተን ነፃ ዝኾኑ ፍርያታት ብዙሕ ሽኮርን ስብሕን ዝበዝሖም እዮም። ካልኣይ ጌጋ ምርዳእ። እዚ ናይ ጉልተን ነገር ሓድሽ ፋሽን እዩ። እቲ ሓቂ ንገለ ሰባት ከምኡ ክኸውን ይኽእል እዩ። ንሚልዮናት ሰባት ግን ከም ሲልያክን ኤንስጄስ ዘለዎም ናይ ህይወትን ሞትን ጉዳይ እዩ። ናይ ብሓቂ ሕክምናዊ ኩነታት እዩ። ሳልሳይ ጌጋ ምርዳእ ሂደት ምጥዓም ፀገም የብሉን። እቲ ሓቂ ግን ንሓደ ሰብ ሲልያክ ዘለዎ ሓንቲ ቁራፅ እኳ ነቲ ኣካላቱ መጥቃዕቲ ክትጅምረሉ ትኽእል እያ። እምበኣር ክቡራት ተኸታተልቲ ከምቲ ዝረኣናዮ ጉዳይ ጉልተን ቀሊል ኣይኮነን። እንተኾነ ግን ፍልጠት ሓያል እዩ። ሎሚ እንታይ ከም ዝኾነ ከመይ ከም እንኣልዮ ከምኡ እውን ከመይ ጌርና ብዘይ ንሱ ጥዕና ዝመልኦ ህይወት ክንመርሕ ከም እንኽእል ተማሂርና። እቲ ዝዓበየ መልእኽቲ ንኣካላትኩም ስምዕዎ። ዘይተለመደ ስምዒት ምስ ዝስምዐኩም ሸለለይ ትበልዎ። ናይ ሎሚ መደብና ነቶም ብዘይ ምክንያት ዝሰቃዩ ዘለው ሰባት መልሲ ክኸውን ተስፋ ይገብር። እዚ ቪድዮ ሓጋዚ ኮይኑ እንተረኺብኩምዎ ላይክ ብምግባር ደገፍኩም ኣርዩኒ። ነቶም ከምዚ ዓይነት ፀገም ክህልዎም ይኽእል እዩ ኢልኩም ተሓስብዎም ፈተውትኩም ቤተሰብኩም ሼር ግበርዎ። ኣብ ኮሜንት ድማ ናይ ገዛ ርእስኩም ተመክሮ ወይ ሕቶታትኩም ጸሓፉለይ። ቻናልና ሰብስክራይብ ምግባር እውን ኣይትረስዑ። ኣብ ቀጻሊ መደብ ብኻልእ ኣገዳሲ ኣርእስቲ ክሳብ እንራኸብ ጥዕና ይምነየልኩም።